ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ሎሚ ረቡዕ 5 ሚያዝያ ፍርቂ መዓልትን ፈረቓን ዝተዳለወ ሓፈሻዊ ዜና መሰናድኦ ሒዝናልኩም ቀሪብና ኣለና። ንምክታልኩም ብኽብሪ ዝዕድም ኣዲብ ዓብዲ። ፈለማ ኣርእስተ ዜና። ላዕለዋይ ወታደራዊ ልኡኽ ኤርትራ ኣብ ክልል ኦሮምያን መደበር ሓይሊ ኣየር ኢትዮጵያን ዑደት ፈጺሙ። ኣብ ዓኬሎን ደሴት ሓሬናን ንኡስ ዞባ ገልዓሎ ሰፊሕ ወፈራታት ምትካል ገረብ ሾራ ይካየድ ኣሎ። ኮሌጅ ሕርሻ ሓመልማሎ ኣብ ዘርኢ ድንሽ ዘካየዶ ምርምራዊ ስራሓት ንሓረስቶትን ክኢላታትን ኣላልዩ። ኣሜሪካ ንጸጥታ ዞባ ደቡባዊ ምብራቕ ኤስያ ኣብ ሓደጋ ዘእቱ ንጥፈታት ተካይድ ከም ዘላ ቻይና ወቒሳ። ኢራን ሓይሊ ኣየር ሶርያ ንምሕያል ከም እትተሓጋገዝ ኣፍሊጣ። ኣብ ባንግላዴሽ ኣብ ዕዳጋ ክዳውንቲ ብዘጋጠመ ሓደጋ ባርዕ ከቢድ ንዋታዊ ዕንወት ከም ዝወረደ ተገሊጹ። ዝርዝር ዜና። ካብ 1 ሚያዝያ ኣብ ኢትዮጵያ ዑደት ዘካየድ ዘሎ ላዕለዋይ ወታደራዊ ልኡኽ ኤርትራ ትማሊ ኣብ ክልል ኦሮምያን መደበር ሓይሊ ኣየር ኢትዮጵያን ዑደት ፈጺሙ። ልኡኽ ሚኒስትሪ ዜና ጋዜጠኛ ዘርኢት ወልደየሱስ ካብቲ ቦታ ንዝለኣኾ ዜናዊ ጸብጻብ ገረመስቀል ገረዝጌር ከቕርቦ እዩ። ብሓላፊ ወኪል ሃገራዊ ድሕነት ብሪጋደር ጀነራል ኣብርሃ ካሳ ዝምራሕን ኣዘዝቲ ሓይልታት ምክልኻል ኤርትራ ዝርከብዎን ላዕለዋይ ወተሃደራዊ ልኡኽ ኤርትራ ትማሊ ኣብ ክልል ኦሮምያን ዋና መደበር ሓይሊ ኣየር ኢትዮጵያን ዑደት ፈጺሙ። ኣብ ናይ ክልል ኦሮምያ ዑደቱ ልኡኽ ኤርትራ ብፕረዚደንት ናይቲ ክልል ኣቶ ሽመልስ ኣብዲሳ ተሰንዩ ማይን ሓመድን ብምዕቃብ ውሕስነት መግቢ ንምርግጋጽ፣ መሳንዕ ሕርሻዊ ምህርቲ ንምትእትታው፣ ኣገልግሎት ትምህርቲ ንምስፋሕ፣ ከምኡውን ምህርቲ ስርናይ ንምስሳን ዝካየድ ዘሎ ንጥፈታትን ኣመዝጊብዎ ዘሎ ገስጋስን ተዓዚቡን ብዛዕባኡ መብርሂ ተዋሂብዎን። ኣብ ከተማ ኣዳማ ድማ ንምምዕባላን ኢንዱስትርያዊ ማእከል ንምግባራን ብዛዕባ ዝሰላሰል ዘሎ መደባት ተገሊጹ ኣሎ። ኣብ መወዳእታ ፕረዚደንት ክልል ኦሮምያ ኣቶ ሽመልስ ኣብዲሳ ከም መርኣያ ጥቡቕ ምሕዝነት ኤርትራን ኢትዮጵያን ንባህሊ ህዝቢ ኦሮሞ ዝገልጽ ገጸ በረኸት ንነፍሲ ወከፍ ኣባል ናይቲ ልኡኽ ሂቡ። ኣብ ሰዓታት ድሕሪ ቀትሪ ድማ ላዕለዋይ ወተሃደራዊ ልኡኽ ኤርትራ ኣብ ቢሸፍቱ ንዝርከብ ዋና መደበር ሓይሊ ኣየር ኢትዮጵያ እዩ በጺሑ። ኣዛዚ ሓይሊ ኣየር ኢትዮጵያ ጀነራል ይልማ መርዳሳ ድማ ንልኡኽ ኤርትራ ኣብ ዝተፈላለዩ ክፍልታት ናይቲ መደበር እናተዘዋወረ መግለጺ ኣቕሪቡ። ልኡኽ ኤርትራ ብ2ን 3ን ሚያዝያ ሓጽቢ ሕዳሴ፣ ኢንስቲትዩት ኪነታዊ ብልሒ፣ ማእከላይ ቤት ጽሕፈት ትካል ድሕነት ሳይበራዊ መርበብ ኢትዮጵያ፣ ማእከላይ ቤት ጽሕፈት ፈደራላዊ ፖሊስ፣ ቤተ መዘክር ስነ ፍልጠት፣ ፓርክታት ሓድነትን ምሕዝነትን ከምኡ እውን ቤተ መጻሕፍቲ ኣብርሆት ከም ዝበጽሐ ዝዝከር እዩ። ብዕድመ ሚኒስትሪ ምክልኻል ኢትዮጵያ ካብ 1 ሚያዝያ ጀሚሩ ኣብታ ሃገር ምብጻሕ ዝፍጽም ዘሎ ላዕለዋይ ወተሃደራዊ ልኡኽ ኤርትራ ሜጀር ጀነራል ሮመዳን ዑስማን ኣውልያይ፣ ብሪጋደር ጀነራል ኢዮብ ፍስሃየ ሓሊባይ፣ ብሪጋደር ጀነራል ሓድሽ ኤፍረም፣ ብሪጋደር ጀነራል ሚካኤል ሃንስን ካልኦት መኮንናትን ዝሓቖፈ እዩ። ኣብ ዓኬሎን ደሴት ሓሬናን ንኡስ ዞባ ገልዓሎ ዝሓለፈ ወርሒ ጥሪ ድሕሪ ዝተዋህበ ኣብ ኣገዳስነት ገረብ ሾራ ዘተኮረ ኣስተምህሮታት ሰፊሕ ወፈራታት ምትካል ይሰላሰል ኣሎ። በዚ መሰረት ህዝብን ሰራሕተኛታት መንግስትን ዘካየድዎ ውሁድ ስራሕ ዛጊት ኣብ ኣስታት 18 ሄክታር ዝተፈላለየ ዓሌታት ገረብ ሾራ ከም ዝተተኽለ ወኪል ኤሪና ሓቢሮም። ወኪል ሃብቲ ባሕሪ ኣብቲ ንኡስ ዞባ ኣቶ ጀማል ዑመር ሹም ኣብ ዝሃቦ ሓበሬታ፣ እቲ ምትካል ፈልስን ምዝራእ ፍረን ዘጠቓልል መደብ ብምምሕዳርን ክኢላታት ሃብቲ ባሕሪ እናተመርሐ ስለ ዝተተግበረ ኣድማዒ ምንባሩ ብምጥቃስ፣ ህዝብን ሰራሕተኛታትን ዘርኣይዎ ተገዳስነትን ዕቱብነትን ሞጒሱ። ተሳተፍቲ ብዝሃብዎ ርእይቶ፣ ንኣገዳስነት ገረብ ሾራ መነባብሮኦም ብምጥቃስ፣ ወፈራታት ምትካል ገረብ ሾራ ብቐጻሊ ክውደብ ተላብዮም። ኮሌጅ ሕርሻ ሓመልማሎ ኣብ ዘርኢ ድንሽ ዘካየዶ ምርምራዊ ስራሓት ንሓረስቶትን ክኢላታትን ኣላልዩ። ወኪል ኤሪና ስፋንኪኤል ገብረየሱስ ንዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ኮሌጅ ሕርሻ ሓመልማሎ ኣብ ሜላታት ኣዘራርኣን ኣተዓቓቕባን ድንሽን ኣተኲሩ ምስ ዘካየዶ ምርምራዊ ስርሓት ዘላሊ መብርሂ ንሓረስቶት ንኡስ ዞባ ሓመልማሎን ክኢላታት ሕርሻ ዞባ ዓንሰባን ሂቡ። ብ31 መጋቢት ኣብ ዝተዋህበ መብርሂ ዲን እቲ ኮሌጅ ፕሮፌሰር ወልደኣምላኽ ኣርኣያ፣ ዕላማ ኮሌጅ ጎኒ ጎኒ መስርሕ ምምሃርን ምስትምሃርን ሕርሻዊ ምርምር ምክያድ፣ ውጽኢቱ ንሓረስቶት ምልላይን ስልጠናታት ምሃብን ከም ዘጠቓልል ገሊጹ። እቲ ኣብ ድንሽ ዝተገብረ ምርምር መቐጸልታ ናይቲ በብእዋኑ ክግበር ዝጸንሐ ሕርሻዊ ደገፋትን ምርምራዊ ስርሓትን ምዃኑ ጠቒሱ ድማ፣ ሓረስቶት ኣብ ባይታ ኣተግቢሮም ብሉጽን ርቡሕን እቶት ክረኽቡ ዝዓለመ ከም ዝኾነ ኣብሪሆም። ሓላፊ ክፍሊ ኣሕምልትን ፍረታትን ዶክተር ብርሃን ኽያር ብወገኑ፣ እቲ ኣብ ዘርኢ ድንሽ ዝተገብረ ምርምር ብሉጽ እቶት ንምርካብ ዝሕግዝ ምዃኑ ብምጥቃስ፣ ምምራጽ ወቕቲ፣ መጠን ርሕቀት ዘራእቲ፣ ከምኡውን ምድላው ውሑስ መኽዘን ከም ዘጠቓልል ሓቢሩ። ምስ ሓረስቶት ዝግበር ቀጻሊ ርክባት ማዕረ እቲ ንሓረስቶት ዝህቦ ረብሓታት ነቲ ኮሌጅ እውን ሓጋዚ ምዃኑ ብምግላጽ ድማ፣ ንሃገር ዝኸውን ዘርኢ ናይ ምቕራብ መደብ ከም ዘሎ ኣነጺሩ። ኣብቲ ምርምር ዝተሳተፉ ተምሃሮ ብወገኖም፣ ሓረስቶት ብስነ ፍልጠታዊ መንገዲ ርቡሕ ምህርቲ ዝረኽቡሉን ፍርያቶም ብዝቐለለ መንገዲ ዝዕቅቡሉን መንገዲ ከርእዩ ምብቅዖም ዕግበት ከም ዝፈጠረሎም ገሊጾም። ሓረስቶት ድማ ኣብ ኩሉ ዘካይድዎ ንጥፈታት ደገፍ ንዝገብረሎም ዘሎ ኮሌጅ ሕርሻ ሓመልማሎ ኣመስጊኖም። ኮሌጅ ሕርሻ ሓመልማሎ ዛጊት ልዕሊ 5500 ተምሃሮ ብዲግርን ዲፕሎማን ኣመሪቑ ኣሎ። ኣመሓዳሪ ንኡስ ዞባ ሻምበቆ ኣቶ ካሕሳይ ኣስራት ኣብ ምድንፋዕ መደባት ልምዓት ዘተኮረ ርክባት ምስ ነበርቲ 15 ምምሕዳራት ከባቢ ኣካይዱ። ኣብቲ ርክባት ኣቶ ካሕሳይ ምዕቃብ ሓመድን ማይን መሰረት ኩሎም ሕርሻዊ ንጥፈታት ስለ ዝኾነ ብዝሰፍሐ ክካየድ፣ ሓረስቶት ባህርያዊ ድኹዒ ክዘውትሩን ዝሓዝዎ መሬት ብግቡእ ከልምዑን፣ ክራማት ቅድሚ ምእታዉ እኹል ቅድመ ምድላው ክገብሩ፣ ግብሪ መሬትን ጥሪትን ድማ ብእዋኑ ክኸፍሉ ኣተሓሳሲቡ። ዓድታት ኣብ ከባቢኤን ዘሎ ሃብቲ ገረብን እንስሳ ዘገዳምን ናይ ምዕቃብ ሓላፍነት ክወስዳ ከም ዝግባእ ዝገለጸ ኣቶ ካሕሳይ፣ ጎኒ ጎኒ እቶም መደባት ልምዓት ንምዕዋቱ ዝውሰዱ ተበግሶታት ንቕሓት ሕብረተሰብ ኣብ ምኽፋል ግብሪ፣ ግቡእ መዓላ መሬት፣ ኣፈታትሓ ግርጭታትን ንኣገዳስነት ምዕቃብ ሓመድን ማይን ዘዕብዩ ጎስጓሳዊ መደባት ክድፈኣሎም ጸዊዑ። ተሳተፍቲ ብወገኖም ዝውጠኑ መደባት ልምዓት ብኣድማዕነት ንምትግባር ቀረብ ናውቲ ማእቶት ቆላሕታ ክግበረሉ ተላብዮም። ኣብ ንኡስ ዞባ ሰገነይቲ ን81 ኣብነታውያን ሓረስቶት ኣብ ተጠቃምነት ባህርያዊ ድኹዕን ጸረ ባልዕ መድሃኒትን ዘተኮረ ኣስተምህሮ ተዋሂቡ። እቲ ኣስተምህሮ ኣገባብ ምድላውን ረብሓታትን ባህርያዊ ድኹዕን ጸረ ባልዕ መድሃኒትን ከምኡውን ኣሉታዊ ሳዕቤናት ዘይብሎም ጓሓፋት ተጠቒምካ ዝዳሎ ድኹዕ ዘጠቓልል እዩ። ክኢላ ባህርያዊ ድኹዕን ጸረ ባልዕን ወይዘሮ ኣድያም ረዘነ ኣብ ዝሃበቶ ሓበሬታ፣ ሓረስቶት ካብ ተጠቃምነት ቀመማዊ መደንፍዒ እቶት ተቖጢቦም ኣብ ከባቢኦም ብቐሊሉ ክርከብ ብዝኽእሉ ጥረ ነገራት ባህርያዊ ድኹዒ ኣዳልዮም ክጥቀሙ ምዒዳ። ዘቤታውያን ጓሓፋት ተመስሪሖም ኣብ ሕርሻዊ ጥቕሚ ክውዕሉ ስለ ዝኽእሉ፣ ኬሚካላዊ ትሕዝቶ ዘይብሎም ጓሓፋት ብግቡእ ክተሓዙ ከም ዝግባእ ብምጥቃስ ድማ፣ ሕማማት ተኽሊ ንምውጋድ እውን ሓረስቶት ብባህርያዊ መንገዲ ዝተዳለወ መድሃኒት ክጥቀሙ ኣዘኻኺራ። ኣብ መወዳእታ፣ ኣመሓዳሪ ንኡስ ዞባ ሰገነይቲ ኣቶ ዓብደልቃድር ሓጂ ዓሊ፣ ሕርሻዊ እቶት ንምዕባይ ሓረስቶት ማዕረ ማዕረ እቲ ዘካየድዎ ጻዕሪ፣ ብክኢላታት ንዝወሃቦም ምኽርን መምርሕን ኣብ ግብሪ ከውዕሉ ተላብዩ። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ኣሜሪካ ኣብ ፊሊፒንስ ወታደራዊ ህላዌኣ ብምስፋሕ ንጸጥታ ዞባ ደቡባዊ ምብራቕ ኤስያ ኣብ ሓደጋ ተእትዎ ከም ዘላ ቻይና ትማሊ 4 ሚያዝያ ወቒሳ። ቻይና ነዚ ዝገለጸት፣ ኣሜሪካ ኣብ ፊሊፒንስ ካብ ዝሓለፈ ቀረባ ኣዋርሕ ተወሰኽቲ መዓስከራት ትድኩን ከም ዘላ ድሕሪ ምቅልሑ እዩ። እቲ ስጉምቲ ንጸጥታዊ ጸገማት ናይቲ ዞባ፣ ብቐንዱ ድማ ባሕሪ ደቡባዊ ቻይና ተፈጢሩ ንዘሎ ኩነታት መሊሱ ዘጋድድ ከም ዝኾነ ሚኒስትሪ ጉዳያት ወጻኢ ቻይና ኣረዲኡ። ወታደራዊ ምንቅስቓስ ኣሜሪካ ኣብቲ ዞባ ውልቃዊ ረብሓታት ዘንቀሎ ምዃኑ ዝሓበረት ቻይና፣ ሃገራት ናይቲ ዞባ ክነቕሓሉን ክቃወምኦን ኣተሓሳሲባ። ኣሜሪካን ፊሊፒንስን ብኣሉታ ተጸልዩ ንጸንሐ ወታደራዊ ዝምድናአን ናብ ንቡር ክመልሳ ድሕሪ ምስምዐን፣ ፊሊፒንስ ንኣሜሪካ ኣርባዕተ ተወሰኽቲ መዓስከራት ከም ዘፍቀደትላ እዩ ዝግለጽ። ኣሜሪካ ምስ ደቡብ ኮርያ ሓቢራ ተካይዶ ዘላ ወታደራዊ ልምምዳትን መናውራታትን ንቕልውላው ሓውሲ ደሴት ኮርያ የኽርሮ ከም ዘሎ ቻይና ብ2 ሚያዝያ ምውቃሳ ይዝከር። ኢራን ሓይሊ ኣየር ሶርያ ንምሕያል ከም እትተሓጋገዝ ትማሊ 4 ሚያዝያ ኣፍሊጣ። ቀንዲ ዕላማ እቲ ወታደራዊ ደገፍ እስራኤል ኣብ ልዕሊ ሶርያ ተካይዶ ንዘላ መጥቃዕትታት ንምምካት ከም ዝኾነ ሚኒስትሪ ምክልኻል ኢራን ሓቢሩ ኣሎ። ወታደራዊ ዓቕሚ ሶርያ ብሓፈሻ፣ ሓይሊ ኣየር ድማ ብፍላይ ብሰንኪ ግዳማዊ ምትእትታው ፈጺሙ ከም ዝዓነወ ዝገለጸት ኢራን፣ ናብ ንቡር ንምምላሱ ቀጻሊ ደገፍ ከም ትገብር ኣፍሊጣ። ኢራን ነዚ ትገልጽ ዘላ፣ እስራኤል ኣብ ልዕሊ ዒላማታት ሶርያ እተካይዶ መጥቃዕትታት ሚሳይል እናሓየለ ኣብ ዝመጻሉ ዘሎ እዋን እዩ። እስራኤል ትማሊ 4 ሚያዝያ ኣብ ልዕሊ ርእሰ ከተማ ደማስቆ ብዘካየደቶ መጥቃዕትታት ሚሳይላት ሰብኣዊ ክሳራ ከም ዘውረደት ጸብጻባት ይጠቕሱ። እዚ ተደጋጋሚ መጥቃዕትታት ንጸጥታኣን ረብሓታታን እውን ብኣሉታ ከም ዝጸሉ ዝገለጸት ኢራን፣ ኢዳ ኣጣሚራ ከም ዘይትርእዮ ከተጠንቅቕ ጸኒሓ ኣላ። እስራኤል ኣብ ልዕሊ ሶርያን ፍልስጤምን ተካይዶ ዘላ ወታደራዊ ተጻብኦታት ንጸጥታዊ ጸገማት ዞባ ማእከላይ ምብራቕ መሊሱ የኹሮ ከም ዘሎ ምስቲ ከባቢ ቅርበት ዘለዎም ወገናት ይጠቕሱ። ብ3 ሚያዝያ ባንግላዴሽ ኣብ ዕዳጋ ክዳውንቲ ብዘጋጠመ ሓደጋ ባርዕ ከቢድ ንዋታዊ ዕንወት ከም ዝወረደ ተገሊጹ። ብሰንኪ እቲ ኣብ ርእሰ ከተማ ዳካ ዝተኸስተ ሓደጋ ልዕሊ 3000 ንኣሽቱ ድኳናት ከም ተቓጸለ ሰብ መዚ ባንግላዴሽ ሓቢሮም። እቲ ባርዕ ኣብ 1995 ኣብታ ከተማ ድሕሪ ዘጋጠመ ተመሳሳሊ ሓደጋ ዝዓበየ ንዋታዊ ክሳራ ዝወረደ ምዃኑ እዮም ጸብጻባት ዝገልጹ። ጠንቂ እቲ ሚልዮናት ዶላራት ዝግመት ክሳራ ዘውረደ ባርዕ ንምፍላጥ መርመራ ይካየድ ኣሎ። ፊንላንድ ካብ ትማሊ 4 ሚያዝያ ናብ ኪዳን ሰሜን ኣትላንቲክ ኔቶ ብወግዒ ድሕሪ ምጽንባራ፣ ሩስያ ጸጥታ ንምውሓስ ኣድላይ ስጉምቲ ክትወስድ ከም ትግደድ ኣጠንቂቓ። ኣፈኛ መንግስቲ ሩስያ ዲሜትሪ ፔስኮቭ ኣብ ዝሃቦ መግለጺ፣ ምጽንባር ፊንላንድ ናብቲ ወታደራዊ ኪዳን መቐጸልታ ናይቲ ኔቶ ንሩስያ ኣብ ከበባ ንምእታው ከካይዶ ዝጸንሐ ምስፍሕፋሕ ምዃኑ ከሲሱ። ምክትል ሚኒስተር ጉዳያት ወጻኢ ሩስያ ኣሌክሳንደር ግረሽኮ ኣብ ዝሃቦ ጋዜጣዊ መግለጺ፣ ሃገሩ ጸጥታ ንምውሓስ ኣብ ዶባት ፊንላንድ ዘለዋ ወታደራዊ ዓቕሚ ናይ ምሕያል ስጉምቲ ከም ትወስድ ኣፍሊጡ። ኔቶ ሰራዊትን ኣጽዋርን ናብ ፊንላንድ ምስ ዘዋፍራ ድማ፣ ሩስያ ጸጥታ ንምውሓስ ተወሳኺ ስጉምቲ ክትወስድ ከም ትግደድ እዩ ኣነጺሩ። ሚኒስተር ምክልኻል ሰርጌይ ሸይጉ ኣብ ዝሓለፈ ዓመት ሩስያ ንዝገጠማ ዘሎ ተጻብኦታት ንምምካት ኣብቲ ምስ ፊንላንድ ዘራኽብ ምዕራባዊ ዶባታ 12 ተወሰኽቲ ኣሃዱታት ከም ተዋፍር ምግላጹ ዝዝከር እዩ። ዋና ጸሓፊ ኔቶ ጀንስ ሽቶልተንበርግ ብ3 ሚያዝያ ኣብ ዝሃቦ መግለጺ፣ ምጽንባር ፊንላንድ ታሪኻዊ ኣጋጣሚ ኣብ ጉዕዞ እቲ ኪዳን ምዃኑ ብምሕባር፣ ሽወደን እውን ኣብ ቀረባ መጻኢ ኣሰራ ከም ትስዕብ እምንትኡ ምዃኑ ገሊጹ። ኲናት ዩክሬን ሃገራት ስካንዲኔቭያን ኔቶ ንኽጽንበርኦ ካብ ዘገድደን ምዃኑ እኳ እቲ ኪዳን ክገልጽ እንተጸንሐ፣ መንግስቲ ሩስያ ግን በንጻሩ ጠንቂ እቲ ኲናት ምስፍሕፋሕ ናይቲ ኪዳን ምዃኑ እዩ ዘነጽር። ኣብ ዞባ ሰሜናዊ ኬቩ ምብራቓዊ ዲሞክራሲያዊት ሪፐብሊክ ኮንጎ ንመዓልታት ዝቐጸለ ብርቱዕ ዝናብ ዘስዓቦ ሓደጋ ምህማም መሬት ሰብኣዊ ክሳራታት ወሪዱ። በቲ ባህርያዊ ሓደጋ ብውሕዱ 21 ሰባት ከም ዝሞቱ ዝሓበሩ እቶም ሰብ መዚ፣ ደሃዮም ዝጠፍአ ሓያሎ ብምህላዎም ቁጽሪ ምዉታት ክዛይድ ከም ዝኽእል ኣሚቶም። ግዳያት ንምድሓን ዝካየድ ስርሒት ጌና ይቕጽል ከም ዘሎ ተፈሊጡ ኣሎ። ኣብ ዲሞክራሲያዊት ሪፐብሊክ ኮንጎ ሓደጋታት ምህማም መሬት ናይ ፈለማ ከም ዘይኮነ፣ ብሰንኩ ድማ ሰብኣውን ንዋታውን ዕንወት ከም ዘውርድ ጸብጻባት ይጠቕሱ። ዝኸበርኩም ተዓዘብቲ፣ ዜና ቅድሚ ምዝዛምና ኣርእስታት ዜና ክንደግመልኩም። ላዕለዋይ ወታደራዊ ልኡኽ ኤርትራ ብክልል ኦሮምያን መደበር ሓይሊ ኣየር ኢትዮጵያን ዑደት ፈጺሙ። ኣብ ዓኬሎን ደሴት ሓሬናን ንኡስ ዞባ ገልዓሎ ሰፊሕ ወፈራታት ምትካል ገረብ ሾራ ይካየድ ኣሎ። ኮሌጅ ሕርሻ ሓመልማሎ ኣብ ዘርኢ ድንሽ ዘካየዶ ምርምራዊ ስራሓት ንሓረስቶትን ክኢላታትን ኣላልዩ። ኣሜሪካ ንጸጥታ ዞባ ደቡብ ምብራቕ ኤስያ ኣብ ሓደጋ ዘእቱ ንጥፈታት ተካይድ ከም ዘላ ቻይና ወቒሳ። ኢራን ሓይሊ ኣየር ሶርያ ንምሕያል ከም እትተሓጋገዝ ኣፍሊጣ። ኣብ ባንግላዴሽ ኣብ ዕዳጋ ክዳውንቲ ብዘጋጠመ ሓደጋ ባርዕ ከቢድ ንዋታዊ ዕንወት ከም ዝወረደ ተገሊጹ። ባርከ ዝኸበርኩም ተዓዘብቲ፣ ነዚ ሰዓት ዝተዳለዉ ዜናታት ውሽጥን ወጻእን ኣብዚ ተዛዚሙ ኣሎ። ስለ ምክትታልኩም ነመስግን። ብሩኽ መዓልቲ።